በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም አሜን። ትርጉምን መሰረትን ጾም ናይ ጾም ትርጉም ጾም ጾመ ካብ ዝብል ናይ ግእዝ ቃል ዝተረኸበ ኮይኑ ጾመ ማለት ሓደገ፣ ገደፈ፣ ተዓቀበ፣ ተኸልከለ፣ ተቆጠበ ዝብል ትርጉም ኣለዎ። ስለዚ ጾም ማለት ምሕዳግ፣ ምኽልካል፣ ምዕቃው ማለት እዩ። ጾም ካብዚ ናይ ቃል ትርጉም ተወሳኺ ብዙሕ ምስጢራዊ ትርጉም ኣለዎ። ካብኣቶም እቶም ዝተወሰኑ ንመልከት። ጾም ማለት ሊቃውንቲ 300 ኣቦታትና ብቀኖና ከም ዝደንገግዎ ብዝተፈለጠ፣ ብዝተገደበ፣ ብዝተቐመረ፣ ብዝተወሰነ እዋንን ኩነታትን ምእንቲ ሃይማኖት ካይልካ ካብ ብልዕን ምግብን መስተን ምኽልካል፣ ምዕቃው፣ ምቁጣብ፣ ምውሳን ማለት እዩ። ጾምሰ ተከልኦቶ ብእሲ እመብልዕ በጊዜ እውቅ በውስተ ሕግ። ጾምስ ብሕጊ ኣብ ዝተፈለጠ እዋን ሰብ ካብ ምግቢ ምኽልካል እዩ ይብል ፍትሐ ነገሥት። ጾም ማለት ዝብላዕን ዝስተን ስኢንካ ብድኽነት ምኽንያት እትጠምዮ ዓይነት ጥሜት ዘይኮነስ ዋላ ኩሉ እናሃለወካ ነገር ግን ንሕጊ እግዚኣብሔር ቀዳምነት ብምሃብ ንዘለካ ምግብን መስተን ገዲፍካ ንእግዚኣብሔር ክብሪ ብምሃብን ተኣዛዚ ፈጣሪኻ ብምዃንን ዝጽወም ዝፍጸም ክርስቲያናዊ ምግባርን ትሩፋትን ስርዓት እዩ። እዚ ማለት ድማ ስጋዊ ምግቢ ጊዜያዊ ደስታ ዝህብ እምበር ሰማያዊ ክብሪ ዘየውህበና ስለ ዝኾነ ምግቢ እናሃለወና ክንበልዕን ክንሰትን እውን እናኽኣልና ኣብ እዋን ኣጽዋማት ንሃይማኖት ስርዓት ወይም ሕጊ ቀዳምነት ብምሃብ ጊዜያዊ ወይም ስጋዊ ደስታ ይቕረየና ኣይጠቕመናን ኢልና ብምውሳን ካብ ምግብን መስተን ተቆጢብና ናብ እግዚኣብሔር እንቐርበሉ መገዲ ዘለዓለማዊ ህይወት ስርዓት ጾም እዩ ማለት እዩ። ቅዱስ ጳውሎስ እውን ነዚ ሓቂ እዙይ ኣብ መልእኽቱ ኣረጋጊጹ እዩ። ኩሉ ተፈቒዱለይ እዩ፣ ግን ኩሉ ኣይጠቅምን እዩ። ኩሉ ተፈቒዱለ እዩ፣ ኣነ ግና ናይ ሓደ ነገር እኳ ግዙእ ክኸውን ኣይደልን እየ። ብልዒ ንኸብዲ፣ ከብዲ ከዓ ንብልዒ እዩ። እግዚኣብሔር ግና ንኽልቲኦም ከጥፍኦም እዩ። ሰብነት ንእግዚኣብሔር፣ እግዚኣብሔር እውን ንሰብነት እዩ እምበር ሰብነት ንምንዝርና ኣይኮነን። ቀዳማይ ቆሮንቶስ ምዕራፍ 6 ካብ ቁፅሪ 12-13 ከም ዘረዳና። ጾም ካብቶም ተጋድሎታት መንፈሳዊ ህይወት እቲ ሓደ እዩ። ስለ ዝኾነ ድማ ብጾም ምኽንያት ናይ ስጋና ፍቓድ ወይም ድልየት ኣድኪምና ናይ ነፍስና ድልየት ወይም ፍቓድ እንፍጽመሉ፣ ነፍስና ኣብ ልዕሊ ስጋና እትነግሰሉ፣ ስጋዊ ኣተሓሳስባ ገዲፍና ነፍሳዊ ወይም መንፈሳዊ ኣተሓሳስባ እነማዕብለሉ፣ ሰናይ ተግባራት ምግባር ትሩፋት እንፍጽመሉ፣ ኣጥቢቕና ናብ ኣምላኽና እንቐርበሉ፣ ንሕጉን ንስርዓቱን ካብ ልቢ እንእዘዘሉ፣ ርክሰትን ሓጢኣትን እንጽየፈሉ ስርዓት ወይም ህይወት እዩ። ብጾም ምኽንያት ስጋዊ ድልየትና ወይም ፍቓድና ብፍቓድ ነፍስና እንተደኣ ስዒርና ድማ ስጋዊ ድልየትና ወይም ፍቓድና ብፍቓድ ነፍስና እንተደኣ ስዒርና ድማ ንደቂ እግዚኣብሔር ኮይና መንግስተ ሰማያት ንምውራስ ንበቅዕ ማለት እዩ። ከም ስጋ ፍቓድ እንተነበርኩም ክትሞቱ ኢኹም፣ ነቲ ተግባራት ስጋ ብመንፈስ እንተ ቀቲልክምዎ ግና ብህይወት ክትነብሩ ኢኹም። እቶም ብመንፈስ
እግዚአብሔር ዝምርሑ ኩሎም ንሳቶም ውሉድ እግዚአብሔር እዮም እሞ። ቀዳማይ ቆሮንቶስ ምዕራፍ 8 ቁፅሪ 13 ክሻብ 14። ጾም ኣቦታትና ሊቃውንተ ቤተ ክርስቲያን ቀሚሮምን ወሲኖምን ብዝሰርዑልና ስርዓት መሰረት ካብ ምግብን መስተን ምኽልካል ጥራሕ ዘይኮነስ ንመንፈሳዊ ህይወትና ክጎድኡ ካብ ዝኽእሉ ኩሎም ስራሕቲ ሓጢኣት እውን ምርሓቕ ኣጠቃሊሉ ዝሓዘ ምስጢር ምዃኑ ብምእማን ተግባራዊ ምግባር ብጣዕሚ ኣገዳሲ እዩ። ምክንያቱ ድማ ጾም ካብ ሓጢኣት ርሒቕና ናብ ቅድስና እንቐርበሉ፣ ካብ ስጋዊ ኣተሓሳስባ ብዝበለፀ ናብ ነፍሳዊ ኣተሓሳስባ እንእዘዘሉ፣ ካብ ምድራዊ ናብራ ብዝበለፀ ናብ ሰማያዊ ናብራ ተስፋ እንገብረሉ ስርዓት ሃይማኖት ስለ ዝኾነ እዩ። እምበኣር ምእንቲ እቲ ሓላፊ ምግቢ ዘይኮነስ ምእንቲ እቲ ወዲ ሰብ ዝህበኩም ንዘለኣለም ህይወት ዝኸውን ምግቢ ጸዓሩ ንሱ ሓቂ ከም ዝኾነ እግዚአብሔር ኣብ ብማሕተሙ ሓቲምዎ እዩ እሞ ኢሉ መለሰሎም። ግብረ ሐዋርያት ምዕራፍ 6 ቁፅሪ 27። ኣቦታትና ብቀኖና መጻሕፍቶም ኣቢሎም ከም ዝመሃሩና ምጽዋት ናይ ገንዘብ ግብሪ ኣስተዋጽኦ እንትትኸውን ጾም ድማ ናይ ስጋ ግብሪ እዩ። እዚ ማለት ድማ ናይ ባዕልኻ ስጋ ግብሪ ገይርኻ ብምቕራብ ስጋኻ ብምቕፃዕ ንእምነትካ ተኣዛዚ ንፈጣሪኻ ድማ ፈታዊ ምዃንካ እተረጋግፀሉ ምስጢር ስርዓት ጾም እዩ ብምባል ናይ ጾም ሓያልነት ኣራቂቆም ገሊፆምልና እዮም። ወቀጻይክዋ በጾም ለነፍስየ ንነብሰይ ብጾም ቀጻዕኽዋ ንጸርፍ እውን ኮነኒ። መዝሙር 69 ወይም 70 ቁፅሪ 10። ጾምሰ ጸባሂተ ስጋ ውእቱ በከመ ምጽዋት ንዋይ ይእቲ። ጾም ናይ ስጋ ግብሪ እዩ፣ ምጽዋት ናይ ገንዘብ ወይም ቅርሺ ግብሪ ከም ዝኾነ ከም ዝብል ፍትሐ ነገሥት። ሃይማኖታዊ ወይም ክርስቲያናዊ ጾም ምእንቲ ጽድቂ ስለ ጽድቂ ተባሂሉ ዝፍጸም ስርዓት ሕጊ እዩ። እዚ ማለት ድማ ክርስቲያናዊ ጾም ዝጽወም ምእንቲ ክንጸድቕ፣ መንግስተ ሰማያት ምእንቲ ክንወርስ፣ ሓጢኣትናን በደልናን ምእንቲ ክሕደገልና ኢልና ብእምነት እንፍጽሞ ክርስቲያናዊ ስነ ምግባር እዩ ማለት እዩ። ሃይማኖት ዘይብሉ ጾም ግን ጥምየት እምበር ጾም ኣይበሃልን። ምክንያቱ ድማ ሃይማኖት ዘይብሉ ጾም ጥምየት ዘለዓለማዊ ህይወት ክንረክብ ስለ ዘይገብር ማለት እዩ። ምእንቲ ጽድቂ ዝጠምዩን ዝጸምኡን ብፅዓን እዮም ክጸግቡ እዮም እሞ። ማቴዎስ 5 ቁፅሪ 6። ናይ መጽሓፍ ቅዱስ መዝገበ ቃላት እውን ንትክክለኛ ጾም እንትትርጉም ከምዚ ይብል። ጾም ማለት ብሃይማኖት ምክንያት ብዘይ ምግብን ብዘይ መስተን ምውዓል ማለት እዩ ብምባል ይገልጽ። ክርስቲያናዊ ጾም ማለት ክርስቲያን ዝኾነ ሰብ ሁሉ ንዝተወሰነ እዋን ካብ እኽልን ማይን ተቆጢቡ ዝጸንሓሉ ሃይማኖታዊ ምግባር ወይም ትሩፋት ዝፍጽመሉ፣ ንስሓ ዝኣትወሉ፣ ጸጋ መንፈስ ቅዱስ ዝቕበለሉ እንትኸውን እዚ ብቀኖና ዝተወሰነ እዋን ጾም ክሳዕ ዝፍጸም ድማ ስጋን ተዋፅኦ እንስሳትን ወይም ጥሉላት መባልዕቲ ዝበሃሉ ኩሎም ካብ ምምጋብ ፈጺሙ ዝቁጠበሉ ስርዓት
ከም ዝኾነ ቅዱሳት መጻሕፍቲ የረጋግጹልና። ዳንኤል 10 ቁጽሪ 2-3 መዝሙር 109 ወይም ደግሞ 110 ብትግርኛ ቁጽሪ 24 ፍትሐ ነገሥት አንቀጽ 15 ማለት እዩ። ሕገ ቤተ ክርስቲያን ማለት እዩ ፍትሐ ነገሥቲ ማለት። ብሓፈሻ እንትርአ ጾም ናይ ነብስና ቁስሊ ዝሓውየሉ ወይም ዝፍወሰሉ፣ ድልየት ስጋና ዝደኽመሉ፣ ፍቓድ ነብስና ዝነግሰሉ፣ ንስሓን ንኣትወሉ፣ ናይ ጽድቂ ተግባራት እነብዝሓሉ፣ ምግባር ብትሩፋት እንጽመደሉ፣ መንፈሳውያን በረከታት ካብ እግዚአብሔር እንቕበለሉ ወይም እንረኽበሉ ሃይማኖታዊ ሕጊ ወይም ስርዓት እዩ። ጾም ናይ ነብሲ ቁስሊ እትፍውስ ሓይሊ ፍትወት እተድክም ናይ ኩሉ ሰናይ ተግባር መፈለምታ ካብ እግዚአብሔር ጸጋ እተውህብ መፈለምታ ስራሕ ወንጀል ንዝተጸመዱ ክብሮም ንደናግል ናይ ንጽህና መልክዖም መግለጺ ንጽህና ናይ ጸሎት ምኽንያት እኖ ናይ ንብዓት መርኸቢ መፍለቕታ ኣረምሞ እተምህር ንሰናይ ስራሕ ኩሉ እተነቃቅሕ ንሰብነት ኣብ ቅድሚ እግዚአብሔር ብምውራድ ትሕትና ንምጥራይ ገንዘብ ንምግባር እትረድእ ናይ ነብሲ መድሓኒት እያ። ማር ይስሐቅ ከም ዝነግረና ማለት እዩ። ማር ይስሐቅ ዝበሃል መጽሓፍ ጾም መሰረት ጾም እግዚአብሔር አምላኽና ንኣዳም ወላዲና ብፍሉይ መለኮታዊ ጥበብ ብንጽሐ ጠባይ ብቅድስና ካብ ኩሎም ፍጥረታት ኣብሊጹ ምስ ፈጠሮ ስርዓተ ጾም ናይ ፈለማ ሕጊ ገይሩ ከም ዝሃቦ መጽሓፍ ቅዱስ ይገልጸልና። ኣዳም ካብ ኩሉ ፍጥረታት ገነት ክበልዕ ምስ ፈቐደሉ ካብ ዕፀ በለስ ግን ከይበልዕ ጾም ክጸውም ኣዘዞ። ንዕፀ በለስ እንተዘይበሊዑ እንተጸዊሙ ብህይወት ከም ዝነብር፣ ንዕፀ በለስ እንተበልዐ እንተደኣ በሊዑ እንተዘይጸይሙ ድማ ዘይፈልጦ ናይ ሞተ ስጋ ሞተ ነፍስ ከም ዝመውት ነገሮ። ኣዳም ዝተዋህቦ መማረፂ ናፃ ፍቓድ ተጠቒሙ ዝኾነ ይኹን ሓይሊ ከየገደዶ ከይትበልዖ ዝተባሃለ ዕፀ በለስ ስለ ዝበልዐ ስለ ዘይጾመ ድማ ሞት ከም ዝተፈረዶን ካብ ገነት እውን ከም ዝተባረረን መጽሓፍ ቅዱስ ይገልጸልና። እዚ ማለት ድማ ጥንተ ኣብሶ ዝበሃል ዕዳ በደል ናብ ዓለምና ዝመፀ ኣዳም ናይ ጾም ሕጊ ብምፍራሱ ወይም ብምጥሓሱ ማለት እውን ከይትበልዖ ዝተባሃለ ፍረ ስለ ዝበልዐ ጥራሕ እዩ። ስለ ዝኾነ ድማ ስርዓት ጾም ምስ ኣዳም ምፍጣር ምስ ፍጥረት ሰብ ሓቢሩ ዝመፀ ጥንታዊ መንፈሳዊ ስርዓት ወይም ሕጊ ምዃኑ ካብዚ ንርዳእ። እግዚአብሔር ኣምላኽ ድማ ንሰብ ካብቲ ኣብ ገነት ዘሎ ኩሉ ፍረ ኦም ብላዕ፣ ካብ ፍረ እታ ጽቡቕን ክፉእን እተፍልጥ ኦም ግና ኣይትብላዕ፣ ካብኣ እንተበሊዕኻ በታ ዝበላዕኻላ መዓልቲ ሞት ክትመውት ኢኻ ኢሉ ኣዘዞ። ዘፍጥረት ምዕራፍ 2 ካብ ቁጽሪ 16-17 ብሓዲስ ኪዳን እውን መድሓኒና ኢየሱስ ክርስቶስ ኣድለይቲ ዝተባሃሉ ስራሕቲ ድሕነት ቅድሚ ምፍጻሙ ፈለማይ ስርሑ ዝገበሮ ድሕሪ ጥምቀት ከይወዓለን ከይሓደረን ናብ ገዳመ ቆሮንቶስ ኣትዩ 40 መዓልትን 40 ለይትን ከም ዝጾመን ከም ዝጸለየን መጽሓፍ ቅዱስ ይገልጸልና። መድሓኒና ኢየሱስ ክርስቶስ ዝጾመን ዝጸለየን ስሕተት ወይ ሓጢኣት ነይርዎ ዘይኮነስ ካብ ሰማያት ወሪዱ ካብ ቅድስቲ ድንግል ማርያም ሰብ ኮይኑ ዝተወለደሉ
ምኽንያት ሓድሽ ኪዳን ንምምስራት ሓድሽ ስርዓት ንምስራዕ ስለ ዝኾነ ንዓና ኣርአያን ምሳሌን ንምዃንን ስጋውን መንፈሳዊን ፈተናታት እንተበፅሓኩም እትስዕርዎ ብጾምን ብጸሎትን ጥራሕ እዩ ኢሉ ንምምሃርን ከም ዝኾነ ምግንዛብ የድሊ። በዚ ምኽንያት ድማ ኣብ ሓድሽ ኪዳን ጾም ጀሚሩ ባሪኹን ቀዲሱን ዝሃበና ኣምላኽና መድሓኒና ኢየሱስ ክርስቶስ ብምዃኑ ናይ ጾም መሰረቱ ባዕሉ መድሓኒና ኢየሱስ ክርስቶስ ምዃኑ ካብዚ ንርዳእ። ማቴዎስ 4 ካብ ቁፅሪ 1 ጀሚሩ ማለት እዩ። ኣጠቓሊልካ እንትርዳእ ብብሉይ ኪዳን ጾም ሕጊ ነይሩ ንኣዳም ዝሃቦ እግዚኣብሔር እንትኸውን ብሓድሽ ኪዳን እውን ሓድሽ ስርዓት ገይሩ እቲ ዝፀንሐ ሕጊ ጾም ኣጠናኺሩ ባዕሉ ፀዊሙ ክንፀውም ሕጊ ወይም ስርዓት ገይሩ ዝሃበና መድሓኒና ኢየሱስ ክርስቶስ እግዚኣብሔር እዩ። እዚ ሓቃዊ ትምህርቲ መልዓሊ ብምግባር ቅድስቲ ቤተ ክርስቲያን ናይ ጾም መሰረት እግዚኣብሔር እዩ ብምባል እናመስከረት ትርከብ። ጥቕምታት ጾም ስርዓት ጾም ንፈለማ እዋን ዝተሰርዐ ብእግዚኣብሔር እዩ። በዚ ምኽንያት ድማ እግዚኣብሔር ንኣዳም ብህይወት ምእንቲ ክነብር ጾም ንኽፀውም ኣዘዞ። እዚ ማለት ጾም ምስ እግዚኣብሔር ብህይወት ንምንባር ኣገዳሲ ስርዓት ወይም ሕጊ ከም ዝኾነ ዘረድእ እዩ። መላእ ዘመኖም ብጾምን ብጸሎት ዝነብሩ ቅዱሳን ኣቦታትና ጾም ኣብ መንፈሳዊ ህይወቶም ካብ ዝህቦ ኣገልግሎት ተላዒሎም ንጾም ኣደ ጸሎት፣ ምንጪ ንብዓት፣ መሰረት ጽድቂ ከም እናበሉ ይገልጽዎን ይርደእዎን። ማሪሳቅ ቅዱስ ያሬድ ናይ ጾም ጥቕሚ ወይም ትሩፋት ብዝምልከት ካብ ውሽጢ ዘምሃሮ ምስጋናዊ ትምህርቲ ከም ዝስዕብ ብምባል ይምስክረልና። እስመ ጾም ኣባይ በቁየት ባቲ ታግእዘክሙ ነፍስክሙ እምኃጢአት ትሜህሮሙ ለወራዙት ጽሙና ዛቲ ጾም ቅድስት ትፈሪ ሰላመ ወተኣስዮሙ ትፍሲተ ጾም ዓብይ ጥቕሚ ኣለዋ። ንነብስኩም ካብ ሓጢአት ነፃ እተውፅእ ንመናእሰይ ከዓ ምምዕራግን ርእስኻ ምግዛእን ተምህሮም። እዛ ጾም እዚኣ ቅድስቲ እያ፣ ሰላም ተፍሪ፣ ነቲ ዝፍፅማ ሰብ ከዓ ሓጎስ ትህብያ። ቅዱስ ያሬድ ከም ዝበለና ብመሰረቱ እግዚኣብሔር ስጋዊን መንፈሳዊን ጥቕሚ ዘይብሉ ነገር ክንፍፅም ዝእዝዝ ኣምላኽ ኣይኮነን። በዚ ምኽንያት ድማ ጾም ዓበይቲ ጥቕምታት ኣለዎ። ካብኣቶም እቶም ዝተወሰኑ ካብዚ ቀፂልና ንመልከት። 1 ጾም ፍቓድ ስጋ ብምድካም ንፍቓድ ነፍሲ ክንግዛእ ትገብር። ናይ ስጋ ፍቓድ ድልየት ዝበሃል ፍጻመኡ ናብ ርክሰትን ሓጢአትን ዝወስድ መንገዲ ጥፍኣት ኩሉ እዩ። እቲ ናብ ሓጢአትን ርክሰትን ዝወስድ ድልየታት ስጋ ድማ ቅዱስ ጳውሎስ ከም ዝስዕብ ተንቲንዎ ይርከብ። ተግባር ስጋ ግህድ እዩ። ንሱ ከዓ ዝሙት፣ ርክሰት፣ ስድነት፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ክርክር፣ ቅንኢ፣ ቁጥዓ፣ ርእስኻ ምፍታው፣ ምፍልላይ፣ መናፍቕነት፣ ምቀኝነት፣ ምቕታል፣ ስኽራን፣ ስድነት ዘለዎ ጓይላ ነዙይ ዝመስል ኩሉን እዩ። ከምቲ ኣቐዲመ ዘጠንቀቕኩኩም እቶም ነዙይ ዝገብሩ ኩሎም ንመንግስቲ ኣምላኽ ኣይወርሱን እዮም። ገላትያ ምዕራፍ 5 ካብ ቁፅሪ 19-21 ፍቓድ ነፍሲ ዝበሃል ድማ
ምፍጻሙ ናብ ቅድስናን ንጽህናን ዝወስድ ሰናይ መንገዲ ህይወት እዩ። እዚ ናብ ጽድቅን ቅድስናን ዝወስድ ድሌታት ነፍሲ ዝበሃሉ ድማ ቅዱስ ጳውሎስ ከም ዝስዕብ ተንቲንዎም ይርከብ። ፍረ መንፈስ ቅዱስ ግና ፍቕሪ፣ ሓጎስ፣ ሰላም፣ ትዕግስቲ፣ ልግሲ፣ ሕያውነት፣ እምነት፣ ለውሃት፣ ርእስኻ ምግዛእ እዩ። ነዚ ከምዚ ዝመስል ዝገብር ዝኽልክል ሕጊ የለን። ገላትያ ምዕራፍ 22 ካብ ቁፅሪ ገላትያ ምዕራፍ 5 ካብ ቁፅሪ 22 ክሳብ 23። በዚ መሰረት ፍቓድ ስጋን ፍቓድ ነፍስን ኣብ ሓደ ኣካል ኮይኖም ኩሉ ግዜ ነንሕዶሕዶም እናተቃረኑን ይነብሩ። ሓዲኦም ኣብ ልዕሊ ሓዲኦም ላዕለዋይ ንምዃን ኣብ መላእ ዘመኖም ኩሉ እናተቃለሱ ዝነብሩ ናይ ህይወት ምዕራፋት እዮም። ስጋ ኩሉ ግዜ ክበልዕ፣ ክሰቲ፣ ክሕጎስ እየ ዝደሊ። ነፍሲ ግና ይቅርታ፣ ስጋ ኩሉ ግዜ ክበልዕ፣ ክሰቲ እዩ ክሕጎስ እዩ ዝደሊ። ነፍሲ ድማ ክትጸውም፣ ክትጽሊ፣ ክትሰግድ፣ ንስሓ ክትኣቱ እያ ትደሊ። ስጋዊ ፍቓድ ምኽታል ግን ፍጻሜኡ ሞት ስለ ዝኾነ ቅዱስ ጳውሎስ ፍቓድ ነፍስና ወይ መንፈስና ጥራሕ ተኸቲልና ክንነብር ኣብ መልእኽቱ ገሊጹልና ይርከብ። ኣነ ግና ብመንፈስ ተመላለሱ ድልየት ስጋ ከዓ ኣይትፈጽሙ እብለኩም ኣለኹ። ትምኒት ስጋ ምስ መንፈስ መጻረርቲ እዩ። ስለዚ ነቲ እትደልይዎ ምእንቲ ክትገብሩ ክልቲኦም መጻረርቲ እዮም። ብመንፈስ እንተ ተመሪሕኩም ግና ትሕቲ ሕጊ ኣይኮንኩምን። ገላትያ ምዕራፍ 5 ካብ ቁፅሪ 16 ክሳብ 17 ከም ዝብል ስጋና ድኹምን ድሌታቱ እውን ንሓጢኣት ዝቐረበን ስለ ዝኾነ ኩሉ ግዜ ብሓጢኣት እናተፈተነን እናፈጸመን ዝነብር አካልና እዩ። ነብስና ግና ብርትዕቲ መንፈስ ስለ ዝኾነት ንጸሎት፣ ንጾም፣ ንምግባር፣ ንትርፋት፣ ንስግደት ዝቐረበት እናፈጸመት ክትነብር እትደልን አካል እያ። በዚ መሰረት መድሓኒና ኢየሱስ ክርስቶስ ናይ ስጋ ድኹምነት ብዝግባእ ገሊጹ ብትግሃት ክንጾምን ክንጽልን ከም ዝግባአና ኣምሂሩና እዩ። ትግሁ ወጸልዩ ከመ ኢትባኡ ውስተ መንፈስ እስመ መንፈስ ይፈቅድ ወስጋ ይደክም። እምበኣር ናብ ፈተና ከይተኣትውስ ንቁሑን ጸልዩን መንፈስ ድልው እዩ፣ ስጋ ግና ድኹም እዩ በሎም። ማቴዎስ 26 ቁፅሪ 41። ክርስቲያን ዝኾነ ኩሉ ሰብ ፍቓድ ስግኡ ኣብ ልዕሊ ፍቓድ ነብሱ ሓይሊ ምእንቲ ከይህልዎ ኩሉ ግዜ ብስነ ስርዓት ክጾምን ክጽልን ኣለዎ። ምክንያቱ ናይ ነፍሲ ፍቓድ ተባሂሎም ዝተዘርዘሩ ሰናይ ናይ ህይወት ተግባራት እንተደኣ ፈጺሙ ምስ ኣምላኹ ሕብረት ይህልዎ፣ ምስ ቅዱሳን ክፍሊ ይህልዎ፣ ፍጻምኡ ድማ ኣብ መንግስቲ ሰማያት ምንባር ስለ ዝኾነ። ብኣንጻሩ ድማ ሓደ ሰብ ናይ ስጋ ፍቓድ ተባሂሎም ዝተዘርዘሩ ተግባራት ተኸቲሉ እንተደኣ ተጓዒዙ ቅዱስ ጳውሎስ ከም ዝምሃረና ባዕሉ ብገዛእ ፍቓዱ ናይ ሓጢኣት ባርያ ይኸውን ኣሎ ማለት እዩ። ሮሜ ምዕራፍ 7 ቁፅሪ 14-16 ባሮት ሓጢኣት ኣብ ዝነበርኩምሉ ግዜ ጽድቂ ካብ ምስራሕ ሓራ ነይርኩም። ሕዚ ግና ካብ ሓጢኣት ሓራ ወፂኹም ንእግዚኣብሔር ስለ ዝተገዛእኹም ቅድስና ኣፍሪኹም ኣለኹም። መወዳእትኡ ከዓ ናይ ዘለዓለም ህይወት እዩ። ዓስቢ ሓጢኣት ሞት እዩ። ውህብቶ ጸጋ እግዚኣብሔር ግና
ብኢየሱስ ክርስቶስ ጎይታና ናይ ዘለዓለም ህይወት እዩ። ሮሜ ምዕራፍ 6 ቁፅሪ 20-23 ከም ዝብል ብፍቓድ ስጋ ዝምራሕ ሰብ ኩሉ ግዜ ዝሓስቦ ስለ ስጋዊ ህይወቱ ጥራሕ እዩ። ብፍቓድ ነፍሲ ዝምራሕ ሰብ ግን ብጣዕሚ ዘገድሶ ዘለዓለማዊ ህይወቱ ስለ ዝኾነ ብናይ ነፍሲ ወይ መንፈስ ትምኒት ጥራሕ እናተመርሐ ብጾምን ብጸሎትን ተወሲኑ ይነብር። ነፍስና ናይ እግዚአብሔር ሕግን ትእዛዝን ካብ ምኽባር ንእግዚአብሔር ካብ ምግዛእ ወፃኢ ካልእ ፍቓድ የብላን። ንእግዚአብሔር ምእዛዝ ድማ ፍጻሜኡ ወናኒ ዘለዓለማዊ ህይወት ምዃን ስለ ዝኾነ ቅዱሳን ኣቦታትና ሐዋርያት ፍቓድ ስጋና ሓዲግና ፍቓድ ነፍስና ጥራሕ ክንክተል ብጽኑዕ ኣምሂሮምና እዮም። ብፍቓድ ነፍስና ጥራሕ ጸኒዕና ንምንባር ድማ ጾም ብጣዕሚ ኣገዳሲ ስርዓት እዩ። እቶም ከም ፍቓድ ስግኦም ዝነብሩ ኩሎም ነቲ ናይ ስጋ እዮም ዝሓሱ። እቶም ከም ፍቓድ መንፈስ ዝነብሩ ግና ነቲ ናይ መንፈስ እዮም ዝሓሱ። ናይ ስጋ ነገር ጥራሕ ምሕሳብ ሞት እዩ። ናይ መንፈስ ነገር ምሕሳብ ግና ህይወትን ሰላምን እዩ። ሮሜ ምዕራፍ 8 ቁፅሪ 5-6 ከም ዝብል ከም ፍቓድ ስጋ እንተነበርኩም ክትሞቱ ኢኹም። ነቲ ተግባረ ስጋ ብመንፈስ እንተቐቲልኩምዎ ግና ብህይወት ክትነብሩ ኢኹም። ነቲ ተግባረ ስጋ ብመንፈስ እንተቐቲልኩምዎ ግና ብህይወት ክትነብሩ ኢኹም። እቶም ብመንፈስ እግዚአብሔር ዝምርሑ ኩሎም ንሳቶም ውሉድ እግዚአብሔር እዮም እሞ። ሮሜ ምዕራፍ 8 ቁፅሪ 12-14 ብሓፈሻ እንትርአ ፍቓድ ነፍስና ወይ መንፈስና ክንኽተል መጻኢ መንፈሳዊ ህይወትና ክንሓስብ ካብ ሓጢኣት ክንቁጠብ ንስሓ ክንኣቱ ንዓርስና ክንምርምር ብምግባር ናብ እግዚአብሔር ክንቐርብ እንተገበርና ትክክለኛ መንገዲ ሃይማኖት ናይ ጾም ስርዓት ምዃና ካብዚ ልዕል ኢሉ ዝተገለጸ ትምህርቲ ተገንዚብና ቤተ ክርስቲያን ብዝኣዘዘቶ መሰረት ክንጸውም ይግባእ። ካልኣይ ጾም ምስ እግዚአብሔር ክንዘራረብ ትገብር። ስርዓተ ጾም ብኣግባቡ እንተደኣ ተኸቲልና ብርኪ ማዕርጋተ ቅድስና እንተተኸተልና ልቦናናን ሕሊናናን ንጹህ ናብ ምዃን ብርኪ ንበጽሕ። ልቦናናን ሕሊናናን ንጹህ እንተደኣ ኮይኑ ድማ ዝረቐቐ ሚስጢር ጎሊሁ ተገሊጹልና ንምርኣይ ዝረሓቐ ሚስጢር ቀሪቡ ተገሊጹልና ንምስማዕ ዕድል ከም እንረክብ መድሓኒና ኢየሱስ ክርስቶስ ኣምሂሩና እዩ። ንጹሃት ልቢ ብፁዓን እዮም ንእግዚአብሔር ክርእይዎ እዮም እሞ ከም ዝብል ማቴዎስ ምዕራፍ 5 ቁፅሪ 8 ፍጹም ዝኾነ ናይ ልቢ ንጽህና ወኒኑ ዝተረኸበ ሊቀ ነቢያት ሙሴ ብእግዚአብሔር ተሓርዩ ህዝቢ እስራኤል ካብ ግብፂ ባርነት ኣብ ዘብፅኦሉ እዋን ኣብ ሲና በረኻ 40 መዓልትን 40 ለይትን ጸዊሙ 10 ትእዛዛት ዝተጻሓፈለን 2 ጽላት ከም ዝተቐበለን ብተደጋጋሚ እውን ምስ እግዚአብሔር ገጽ ብገጽ ከም ዝተራኸበ ይዘራረብ ከም ዝነበረን መጽሓፍ ቅዱስ ይገልጸልና። ዘዳግም 9 ቁፅሪ 9-15 ነቢይ ኤልያስ እውን ብተመሳሳሊ ናይ ነቢያት ተልእኾኡ ናይ ነቢይነት ተልእኾኡ ብጾምን ብጸሎትን ዝተመስረተ ስለ ዝነበረ ምስ እግዚአብሔር ንምዝራብ ከም ዝበቕዐን ምስ እግዚአብሔር ይዘራረብ ከም ዝነበረን ፍጻሜኡ ድማ ሞት ከም ዘይጠዓመ ናብ ብሔረ ሕያዋን ከም ዝተወሰደን ናብ ሰማይ ከም ዝዓረገን መጽሓፍ ቅዱስ ይምስክረልና። ቀዳማይ መጽሓፈ ነገሥት ምዕራፍ 17 ቁፅሪ 2 ካልኣይ መጽሓፈ ነገሥት
ምዕራፍ 2 ቁፅሪ 11 ሳልሳይ ጾም ካብ እግዚኣብሔር ዘለዓለም በረከት ክንረክብ ትገብር። ጾም ሕጉን ስርዓቱን ተኸቲልና ንእግዚኣብሔር ብፍፁም ልቡና ተኣዚዝና ኮይና እንተ ደኣ ፀዊምና ዝለመናዮ ልመናና ኣብ ቅድሚ እግዚኣብሔር በፂሑ ሰማያዊ በረከት ንረክብ ትገብር። መንፈሳዊ ስርዓት ሕጊ እያ። ጾም ንኣእምሮ ብሩህ ትገብር። መንፈሳዊ ሕጊ ስለ ዝኾነት ብጾም ምክንያት ብዙሓት ወለድና ቅዱሳን መንፈሳዊ ፀጋ ከም ዝተቐበሉ መፅሓፍ ቅዱስ ይገልፀልና። ንኣብነት ሊቀ ነቢያት ሙሴ እስራኤላውያን ንዝተኣዘዝዎ ሕቶ መልሲ ካብ ኣምላኹ ንምርካብ ንምልማን ናብ ሲና እምባ ደይቡ 40 መዓልትን 40 ለይትን ምስ ጾመ ብእግዚኣብሔር ኣጻብዕቲ ዝተፃሓፈ ጽላት ወይም ሕገ ኦሪት 10 ትእዛዛት ከም ዝተቐበለ መፅሓፍ ቅዱስ ይገልፀልና። ዘፀአት ምዕራፍ 34 ቁፅሪ 28 ክሳብ 31 ዘዳግም 9 ቁፅሪ 9 ኣብ እዋን ንጉስ ናቡከደነፆር ዝነበሩ ሰለስተ መናእሰይ 3 ደቂቅ ካብ ናይ ቤተ መንግስቲ ስጋን መስተን ንጣዖት ዝተሰውአ ካብ ምብላዕ ተቆጢቦም ብስርዓተ ኣምልኾኦም ፀኒዖም ብጾምን ብጸሎትን ተወሲኖም ብምንባሮም ካብ መቕሰፍቲ እቶን እሳት ካብ ናይ ሓዊ ጉድጓድ ከም ዝደሓኑ መፅሓፍ ቅዱስ ይነግረና እዩ። ዳንኤል ምዕራፍ 1 ቁፅሪ 8-13 ቅዱሳን ኣቦታትና ሃዋርያት እውን መድሓኒና ኢየሱስ ክርስቶስ ቅድሚ ምዕራቡ ሓይሊ ካብ ሰማይ ክሳብ ዝለብሱ ብጾምን ብጸሎትን ኣብ ጽርሐ ጽዮን ተወሲኖም ክነብሩ ብዝኣዘዞም መሰረት ብትሕትና ስለ ዝተኣዘዙ ማለት እውን ብጾምን ብጸሎትን ስለ ዝጸንዑ ጸጋ መንፈስ ቅዱስ ከም ዝተቐበሉ ቅዱስ ሉቃስ ኣረጋጊጹልና እዩ። ግብረ ሐዋርያት ምዕራፍ 10 ግብረ ሐዋርያት ምዕራፍ 13 ካብ ቁፅሪ 1 ክሳብ 3 ምዕራፍ 1 ቁፅሪ ካብ ቁፅሪ 1 ራብዓይ ጾም ንስሓ ክንኣቱ ትገብር። ደቂ ሰባት ድኹም ዝኾነ መንፈሳዊ ድልየትና ብምቕታል ብፍቓድ ስጋና ብምጓዓዝ ሰብን እግዚኣብሔርን ክንብድል ንኽእል ኢና። ይኹን እምበር ምሕረት ይቕረ ምባል ሕድገት ናይ ባህሪኡ ዝኾነ ኣምላኽና ብንስሓ ክንምለስ ዕድል ሂቡና እዩ። ናብ እግዚኣብሔር ክንምለሰሉ ወይም እንነስሐሉ ንስሓን ክንኣትወሉ ንኽእል ብሕታዊ መንገዲ ድማ ጾምን ጸሎትን ምዃኑ ባዕሉ እግዚኣብሔር ብቅዱሳን ነቢያት ኣቢሉ ገሊጹልና እዩ። እምበኣርከስ ሕዚ እውን ብጾምን ብብኽያትን ብሓዘንን ብምሉእ ልብኹም ናባይ ተመለሱ ይብል እግዚኣብሔር። ኢዩኤል ምዕራፍ 2 ቁፅሪ 12 ጾም ሰብ ናይ ልቢ ንጽህናን ናይ ሕሊና ጸጸትን ክውንን ትገብር መንፈሳዊ ትሩፋት እያ። ብምዃኑ እውን ጾም ካብ እግዚኣብሔር ምሕረት ሕድገት ምእንቲ ክግበረልና እንፍጽሞ ስርዓት ወይ ምስጢር እዩ። እስራኤላውያን በደሎም ኣሚኖም ካብ ልቢ ተጸጺቶም ንስሓ ኣትዮም ብነቢይ ሳሙኤል መሪሕነት ብጾም ብጸሎት መስዋእቲ ብምቕራብ ብምህላልን ኣብዚሖም ንእግዚኣብሔር ምስ ለመንዎ ሓጢኣቶም ይቕረ ኢሉ ካብ ፍልስጥኤማውያን መቕሰፍቲ ከም ዘድሓኖም መፅሓፍ ቅዱስ የረድአና። ቀዳማይ ሳሙኤል ምዕራፍ 7 ካብ ቁፅሪ 6-14 እግዚአብሔር ብዝሃቦ ናይ ንስሓ ዕድል ተጠቒሞም ብጾምን ብጸሎትን ወይም ብንስሓ ዝተመለሱ ሰባት ሕድገት ምሕረት ዝረኸቡ እንትኾኑ ብኣንጻሩ ድማ ብጾምን ብጸሎትን ብንስሓ ዘይተመለሱ ድማ ፈፂሞም ጠፊኦም እዮም። ንኣብነት ናይ ሰዶምን ገሞራን ሰባት እግዚአብሔር ብዝተፈላለየ ምኽንያት ገይሩ ክምለሱ ዋላ እኳ እንተነገሮም ንሳቶም ግን
ብትዕቢት ክምለሱ ክሰምዑን ክምለሱን ስለ ዘይከኣሉ ብጾምን ብጸሎትን ንስሓ ክኣትዉ ስለ ዘይከኣሉ ካብ ምድሪ ብመቕሰፍቲ ጠፊኦም እዮም። ዘፍጥረት ምዕራፍ 19 ቁፅሪ 23 ክሳብ 28። ሓምሻይ ጾም ካብ ናይ ነፍሲ ቁስለ ነፍሲ ክተድሕን ትገብር። ናይ ነፍሲ ቁስሊ ዝበሃል ሓጢኣት እዩ። ሓጢኣት ድማ ካብ ጥንቲ ጀሚሩ ካብ ክብርና ኣርኺሱ ካብ ልዕልና ኣዋሪዱ ካብ ገነት ኣውፂኡ ካብ እግዚኣብሔር ኣርሒቑ ኣብ ሲኦል ክንነብር ምኽንያት ዝኾነና ዋና ጸላኢና ስለ ዝኾነ ፈፂምና ክንጽየፎ ይግባእ። ሓጢኣት ካብ ነብስና ይኹን ካብ ስጋና ክነወግደሉ እንኽእል ብሕታዊ መገዲ ድማ ጾምን ጸሎትን ጥራሕ እዩ። በዚ ምኽንያት እዩ ሊቃውንተ ቤተ ክርስቲያን ጾም ናይ ነብስናን ስጋናን ቁስሊ ዝኾነ ሓጢኣት ዝውገዱ ዝሕከኸሉ ዝጸርየሉ ዝድርበየሉ ስርዓት እዩ ብምባል ዘምሃሩና። ጾም ትፍየውስ ቁስለ ነፍስ ወታጸምም ኩሉ ፍትወታት ዘስጋ። ጾም ናይ ነፍሲ ቁስሊ ትፈውስ እያ፣ ንኩሉ ድልየታት ስጋ እውን ተጥፍእ እያ። ቅዱስ ያሬድ ብመጽሓፈ ድጓ ከም ዝነገረና። ጾም ሻድሻይ ጾም ሃገር ካብ መቕሰፍቲ ክትድሕን ትገብር። ጾም ንሃገር ይኹን ንወገን ካብ ዝመጽእ መቕሰፍቲ ክተድሕን እትኽእል መንፈሳዊ ሕጊ እያ። ሰባት ስጋዊ ድልየቶም ብምኽታል ብዝፍጽምዎ ሓጢኣት ምኽንያት እግዚኣብሔር ንዝመረጽዎ ድልየቶም ኣሕሊፉ ብምሃብ ብቕፅዓት ክጠፍኡ ይኽእሉ እዮም። ይኹን እምበር ብምኽንያት ሓጢኣት ካብ ዝመጽእ መቕሰፍቲ ኩሉ ብጾምን ብጸሎትን ናብ ኣምላኽና እንተደኣ ተመሊስና እግዚኣብሔር ጾምና ጸሎትናን ንስሓናን ተቐቢሉ ይቕረ ክብለልና ክመጽእ ካብ ዝነበረ መቕሰፍቲ እውን ክስውረና ይኽእል እዩ። ነዚ ሓቂ እዚ ከም ኣብነት ኮይኑ ዘገልግለና ናይ ነነዌ ታሪክ እዩ። ነነዌ ብሓጢኣቶም ምኽንያት ካብ ዝመጾም መቕሰፍቲ ብናይ 3 መዓልቲ ጾምን ጸሎትን ንህዝቢ ኩሉን ነታ ሃገርን እግዚኣብሔር ይቕረ ከም ዝበለሎም መጽሓፍ ቅዱስ ይገልጸልና። ዮናስ ምዕራፍ 3 ቁፅሪ 1። ሻብዓይ ጾም መንፈሳዊ ምስጢር ትገልጽ። ብዙሓት ኣቦታትና ቅዱሳን ብጾምን ብጸሎትን ምኽንያት ብዙሕ ምስጢራት ማለት እውን ናይ ትንቢት ምስጢር፣ ናይ ተጋድሎ ሰማዕትነት ምስጢር፣ ናይ ሃዋርያነት ምስጢር ተገሊጹሎም እዩ። ብዝተገለጸሎም ምስጢር ኣቢሎም ድማ ንኣምላኾም ኣገልጊሎም ኣብ መወዳእታ እውን ዓሲብ መንግስተ ሰማያት ረኺቦም እዮም። ዳንኤል ምዕራፍ 10 ቁፅሪ 4። ብጾም ምኽንያት ናይ መጻሕፍቲ ምስጢር ካብ ዝተገለጸሎም ኣቦታትና እዝራ ሱቱኤል ሓደ እዩ። ኣይሁድ 46 መጻሕፍቲ ብሉያት ቀዳዲዶም ምስ ኣጥፍእዎም እዝራ ሱቱኤል ካብ ልቢ ሓዚንን ምስጢሮም ምእንቲ ክግለጸሉን ብምሕሳብ 40 መዓልቲ ስዋኤ ሒዙ ጾመ። ጾሙ ምስ ፈጸመ ድማ ቅዱስ ኡራኤል ኣብ ናይ ብርሃን ጽዋዕ ሰማያዊ መስተ ሒዙ መጺኡ ንእዝራ ሱቱኤል ኣስተዮ። እዝራ እውን ብጾም ምኽንያት እግዚኣብሔር ናይ 46 መጻሕፍቲ ብሉይ ኪዳን ምስጢር ገለጸሉ። ንኩለን ድማ ከም ዝፀሓፈን ቅዱስ መጽሓፍ ይምስክረልና። መጽሓፈ እዝራ ሱቱኤል ምዕራፍ 13 ቁፅሪ 36 ክሳብ 40። ሻምናይ ጾም ንሰይጣን ክንስዕሮ ትገብር። ግዙፍ ኣካል ዘይብሎም ረቀቕቲ ኣጋንንቲ ክንስዕሮም እንኽእል ብጾምን ብጸሎትን ጥራሕ እዩ። ሰይጣን ግዙፍ ኣካል ስለ ዘይብሉ ብግዙፍ መሳርሒ ክንስዕሮን ክንዋግኦን ኣይንኽእልን። ንሰይጣን ፈፂምና እንስዕረላ መንፈሳዊት
መሳርሒት ጾም ጥራሕ እያ። ሰይጣን ብጾምን ብጸሎትን ከም እንስዕሮ ስለ ዝፈልጥ ድማ ኩሉ ግዜ ክንጾምን ክንጽልን አይደልን። ስለ ዝኾነ እውን ዝተፈላለዩ ማሕለኻታት እናፈጠረ ንስጋና ኣድለይቲ ዝኾኑ ፈተናታት ወይም ጥዑማት መብልዕን መስተን እናደለወ እናፈተነና ዝነብር ካብ ጥንቲ ጀሚሩ ፍጹም ጸላኢና እዩ። መድሓኒና ኢየሱስ ክርስቶስ ስርዓት ጾም ንምስራዕ ንትምህርትን ኣርኣያን ንምዃን ኣብ ገዳመ ቆሮንቶስ 40 መዓልትን 40 ለይትን ምስ ጾመ ሰይጣን ጠሚይዎ እዩ እሞ ክሰሓተለይ ይኽእል እዩ ኢሉ ሒዝዎ ዝቐረበ ፈተና ምግቢ ክበልዕ ምልማን እዩ ነይሩ። እዚ ፈተና ብቐዳማዊ ኣዳም ዝተሳኽዐሉ ስለ ዝነበረ ብዳግማዊ ኣዳም ክርስቶስ ክሳኽዐለይ ይኸውን እዩ ኢሉ ብምሕሳብ ዘቕረቦ ፈተና እዩ ነይሩ። መድሓኒና ኢየሱስ ክርስቶስ ግና ሰብ ብምግቢ ጥራሕ ከም ዘይድሕን ነጊሩ ኣሕፊሩ ከም ዝመለሶ መጽሓፍ ቅዱስ የረጋግጸልና። ሉቃስ ምዕራፍ 4:3-13 ብጾምን ብጸሎትን ዘይሰዓር ሰይጣን ግን ፈጺሙ ከም ዘየለ መድሓኒና ኢየሱስ ክርስቶስ ኣምሂሩና እዩ። እዚ ከምዚ ዓይነቱ ግና ብጾምን ብጸሎትን እንተዘይኮይኑ ኣይወፅእን እዩ በሎም። ማቴዎስ ምዕራፍ 17:21 ከም ዝብል ይጽነሐልና እግዚአብሔር ብዛዕባ ጾም ክንናገር ዝፈቐደልና ክብሪ ምስጋና ይኹን። ጾሙ ብሰላም ፈጺሙ ንብርሃነ ትንሣኤ ብሰላም ይብጽሓና። ጾሙ እውን ናይ በረከት፣ ናይ ረድኤት፣ ናይ ምሕረት ይግበረልና እግዚአብሔር። በብ ዘለኹም ኣብ ዘለኹም ኮይንኩም ክትሰምዑ የተሓሳስበኩም ሰላም እግዚአብሔር ምስ ኩላትና ይኹን። ወስብሐት ለእግዚአብሔር አሜን።